أبدمتي رادي رناينا زلنا كبرات خطاتلتي مدب مسانا the one and the only أيتولني خلك النحكي فرك نقول سبكم مثل نقول إن هذا one and only the one and only حاجة راح تقول هذا one and only تقولنا no سين حرف ليات فترة تكون كلهم بفلاي كم زغا ما حجزي نعين بين إيه تتبلني أو دعان ميرون أخميك أني هم مجمرة سلام كمين السخة صبغ لكو كبرات خطاتلتي مدب ميرون ستيفانوس يا مسانا زلا بصحت يوم زي صحفو ميرون دهات فئة تليفون ميرون سلدلنا قبلو نمو تزي تقاقي لنك انا دهايك بزيناي ايست بزيناي روسيا قصو قال كومو سمعكو جيغا خلق علي يسترنا أفتح قربيتهم أفتح أفرش أني حقها بليتاوي إنه فيلينوس تبها الكتمة أفتح دوبراشة ناي دحان ولا أرك خمس الله ميلا قال ملتها أنا تعال أقوم ميلا نسي نو سيريسلي هجي يوكرين راشان تعال أقوم ميلا لا أخي بانيرو حد على كونغرس the World Liberty Congress يبهال زي كاب أربعة عدتاتنا ديكتاتور عدتات هنا كأوز تواتنا أكتيفيست كاب ملعب تن ديكتاتورات بهال عدتات كأو تأخيبنا مالتيو اوكي سخان تايو تعلموا صلاتنا أبي أنديو أبجلديو كلهم طبعا أنا تشوفوا أنا زلوا مرحتي مستفعل عليه وانا تتحبابر يوم بساتهم نحدهم إحنا توم أكتيفيست قلنا إن إحنا أين التحبابرني أنت إيران أننا قديت رحنا نقبر هجي كم تساتهم حبيرهم زق على صدر أنت إحنا حبيرنا دينك على كم بال بحدودنا مالتيو ننوح جزء بحسب حدا كوميونيتي لنا ناي Human Rights Foundation بهالنا أوسلو فريدوم فورم عمت خرلوا أنا حكوا نزحلف 10 حدا عمت مالتيو ساتهم أو نفعل سباتي نابهم يكابو استبقسيو بز مخنيات زي حنتي ناي إيراناويت أيضا الباش تفلت خون مسيح علي نجات تبع شو ما سمع له فلتي أكتب إيران أوازي FBI زم إيران قتلوا فتينهم FBI زاد حنوا بأمريكا قلت شعنا بسقطلت فتينوا لا بمنجست إيران قال من الباش سمع خات فلت قونه نسا جيري كاسبروف كأنا يجي ولا تشامبيون ناي تشيز ناي راشاوي نوي عمتات بزح تشامبيونات سعر سبيل سو اللي يقارد بهالكا ودوين زي ولا ما حدا أكتيفيست مالتي زوم سلسلة زياتهم صوم بزبقسوا حسابات نتأكد بمو حدا نقدر نفتقر تباهلنا سو كم World Liberty Congress تباهلنا تفلتنا نحنا تاسك فورس أبستفل عليه تاسك فورس ناي أفريقيا نيرونا يستفل عليه قلنا من تا كانت حبابرنا لابديس information ديو أبناي أبتي نبعلها financial نجارات كم يجرك أخا بحنزع حبيرنا ستاين ولا نسرح له مجدات نفتر حبراوي سلتها للناس بحبراو قالتنا خنقبر استفل عليه سمع معات جرنا مالتو بزحتكم ولاتنا فورين مينسترنا يتعدينا ليتاوي المسانا بونيرو عبيت جايش مالتي تعذبتي بزحت كبتفل عليه عدتات عبيت زهونو بارلمنتاريانس كبتفل عليه بوتاتات نجمعو تعذبتهم جيروم نتنسلسة معلت مالتو كم خرت سرح بخوفت open نجارن كم تبهالنا يسرح كم زلو أو observers نيرون بزي تن أخيباته ودي أن كم زي أحلفة مزئب لك تمليسة مالتي هجس كقرب ميرونا المعنى تنتايو انتاي ماسي تسمع أنتها اللودو قال لازرخوكم فيدباك على اللودو مهنياتوس ديكتاتورات كم زلو بزعلم فلوت انديو قن عجب زبلهم لمسلك مش يكون أنت نايتي ديكتاتورات يكونت حدا ديكتاتور زلوكو حزب نقيحو ديكتاتور يلم كل جزء مغنياتوس نقع حزبي أجزاني ترى دي خانة جني حدا أكتيفيست راح كأ دمتي نتوجع زلو حزب مخان بتي سلامة وما قد جير كان السخاس كم جير كا نحد سرعة عليه لا إذا يكون خاص نتي أيديولوجي نت حسابات سخ ما جير كتدفو ترى دهم سنات ناس إساسا راح يكون أنت أجمنا تي سنة هذا حسب أبنا هيك دف بعلو شو تي اختاي شو إساسا تفأس سقعت حسابات تقصله ولا حنت لو تقبله
እንጂ እቲ ህግደፍ ዝበሃል ኣይዲዮሎጂ ቶታሊ ክጠፍእ ኢና ንቃለስ መስለና ኣነ ኣትሊስት ኣነ ንዓይኮም እዩ ተረድሃኒ ናይ ግላዊ ጽልኢ ወይ ገለስ የብለይን ማለት እየ ተረድሃኒ ኢሳያስ ንኸሶ በቲ ንሱ ዝገብሮ ምክንያቱ ሓላፊ ናይቲ ዓዲ ንሱ ስለ ዝኾነ ተሓታቲ ናይቲ ዓድኻ እሱ እዩ ከምቲ ንስኻ ደቅኻ ገለ ተገይሮም ስኻ ተሓታቲ ትኸውን ተሰይም ቲንግ ሱኻ ስጋዕ መራሒ ናይቲ ሃገር ዝኾነ ተሓታቲ እዩ ነቲ ኣብቲ ዓዲ ዝግበር ገበን ንሱ ይግበሮ ትሕቲኡ ዘለዎ ይግበርዎ ብዘይገድስ ተሓታቲ ንሱ እዩ በዚ ምክንያት እዚ ኢና ንዕኡ ንቃወሞ በቲ እሱ ዝገብሮ እከይ ተግባራት ኢና ንቃወሞ ከምቲ ናቲ ሕልሚ ከዓ ሓንቲ መዓልቲ ከዓ ቤት ፍርዲ ከነብፅሖ ከዓ ይትምነ ማለት እዩ ሕጂ ከም ስለ ዝኾነ እቲ ምስ ኣክቲቪስት ሓቢርካ ምስራሕ ኩሉ ግዜ ፅቡቅ እዩ ንምንታይ መሲልካ ድምፂ እዮም ዝኾኑካ ሕጂ ከምዚ መብዛሕትኡ ግዜ ንሕና ኤርትራውያን ካልኦት ሰባት ናትና ኣንዛ ክሰምዑ ክፈልጡልናስ ብጣዕሚ ንደሊ that's why na demonstration ንገብር ንወፅእ ዝኾነ ኤርትራዊ ብዛዕባና እንድሕር ፅቡቅ ነገር ፅሒፉ ምስናትና ሓሳባት ዝኸይድ ሕጉስ ንብል ምሻልካ it doesn't matter ቤና ይፀግዐለካሲ ምስናትካ ሓሳባት ዝኸይድ ፃዕዳ ድምፂ ዝክህበካ ክትርኢ ከለካ ስኻናቱ ቲፎዞ ኢኻ ትኾን ምሽ ሓቀይ ኮሚታት ሕጂ ንሕና ግን ኣብቲ ናይ ካልኦት ቃንዛ ኣለና ዲና ንሕና እዚ ትሕቶታት ነንሕድሕድና ኩሉ ግዜ ቶም ኣክቲቪስት ዓመት ክንራኸብ ከለና እስታይ ንብሎ ንዓይ ኣዕብዩኒ ማለት እዩ ምስኣታቶም መራኸብቲ ዝሓለፈ 10 ዓመት ብሕልፊ ክብል ይኽእል ዝያዳ ምስ ብዙሓት ኣክቲቪስት ከሙሉ ዓለም በቃ ዳርጋ እንታይ መክብለካ ደቂ ኖርዝ ኮርያ ዲኻ ትብል ኣሎ ዝበሃል ኪባ ዲኻ ትብል ዝኾነ ዝፀዋዕካ ሃገርሲ ኣለውና ማሓዙትና ሕጂ ተቃንዞኦም ኮፍ ኢልካ ክትዘራረብ ከለካ ብጣዕሚ እዩ ዝገርመካ ናይ ኩላትና ስቅያት ስሕደ እዩ ድሓር ካልእ እንታይ ትግረም እቲ ታክቲክ ዝጥቀምዎ እቶም ዲክታተራት ከዓ ሓንቲ በቃ ሕጂ ምስ መሓዛይ ሮዛ ማርያ ትበሃል ኣላ ጓል ኪባ ኣክቲቪስት ምስኣ ንዕልል ከለና ሕጂ ናይ ኪባ ትዕልለኒ ነገራት ልክዕ ናይ ኤርትራ ትዕልለኒ ዘላ ኮይኑ ይስምዓኒ እቲ ሲም ካርድ ከመይ ጌርካ ተውፅኦ እንዳ ኢንተርኔት ካፍ ኣቲኻ ታሴራ ፅሒፍካ ገለ ጌርካ ገለ ምሽ ኣለካ ልክዕ ከምቲ ናኾም እዩ ምስቲኦም ዝገርመካ ኩሉ ግዜ ኣብ ዝኸድኩ ኣኼባታት መን እዮም ንዓይ ዝፅውዑ እንቶም ደቂ ኖርዝ ኮርያ ስምዕስከ ንስኻትኩም ሲ ኩሉ ግዜ ኖርዝ ኮርያ ፍ ኣፍሪካ ኢኹም ትበሃሉ ገለሞ ብኸመይ እስከ ብዛዕባ ናይ ኤርትራ ዕልልና ካባና ዝተገዱ ድሓር እንታይ ግሮሙ ብናይ ሪፖርተርስ ዊዛውት ቦርደርስ ፍሪደም ኦፍ ስፒች እዚ ናይ ናታቶም ኢንዴክስ ክወፅእ ከሎ ሪፖርት ክወፅእ ከሎ እንታይ እዮም ዝገብሩ ኩሉ ግዜ ኤርትራስ ኣብታ ታሕቲ ኖርዝ ኮርያ ኣላ ተረዲኻኒ ሕጂ ንሳ ትገርሞም እዚ ካባናስ ብኸመይ ኢኹም ትኸፍኡ ካብናትና ዝኸፍእ መንግስቲ እዩ ብኸመይ እዩ ከምዚ ይብሉኒ ማለት እዩ ሕጂ ንዕልል ንቀያየር ትነሳቶም ኣብ ዓዶም ዝሓልፉ ህይወት ይዕልሉካ ንሕና ከዓ እቲ ኣብ ኤርትራ ንሓልፉ መንእሰይ ዝሓልፎ እቲ ናይ ህዝብና እንታይ ዓይነት ክስታይ ኣለዎ ኩሉ ተዕልሎም ምሽ ትፈልጥ ዲኻ በቃ እቲ ናይ ውትድርና ነገር ገለ ምስ ዕለልካ ንስኹም ትገዱ በቃ ኦኬ በቃ ሲዕርኩም ኣለኹም ብሎ ይሕዝነካ እዩ ግን ዋላቶም ደቂ ኖርዝ ኮርያስ ናይ ኤርትራ ክትዕልሎም ከለኻስ በኣና እዮም ዝስክሑ ዓለምና ምሽ ብኖርዝ ኮርያ ትግረም ንሳቶም ከምኡ ኩሉ ግዜ ከም ትግቡእ እታ ኖርዝ ኮርያ ኖርዝ ኮርያ ኣፍሪካ ዘይኮነሲ ኤዥያ ኦፍ ኤሪትሪያ ተባሂላ ክትፅዋዕ ትግባኣ እታ ኖርዝ ኮርያ ንምባል ኢለ ሕጂ እዚ ኮይኑ ተኣኪብካ ግን ፍታሓኻ ተምፅእ ንኽብል ኢለ እንዴ ኣብ መጨረሹ እቲ ናታቶም ምስ ተረዳእካ እስኻብቲ ናታቶም ቃንዛ ዝኾነ ክትርኢ ከለኻስ ሰብኣይ ትብልን ኢኻ ፍልስጥማ እንዳተገፍዑ ከለዉ ከመይ ጌርካ ሱቕ ትብል ንስኻ ናይ ግድን ኢኻ ድምፂ ክትኮኖም ኣለካ ሰብ ስለ ዝኾንካ ውፅዕ ስለ ዝኾንካ ነቲ ካልእ ውፅዕ ክሳይ ትብሎ ኢኻ ሕጂ ንሶም ድምፂ ኾነኻ እስኻ ድምፂ ኾነኻ ኩልናትና እንድሕር ሓቢርና እቲ ድምፅኻ ዝዓብለለ ኸውን ማለት እዩ እንጂ ብብዙሕ ነገራት ማለት እዩ ብዙሕ ዝን ክንገብር ኢና ኢለ ክዛረብ ኣይደሊነ ግን ብብዙሕ ነገራት ነንሕድሕድና ክንተሓጋገዝ ከም ንኽእል ኢና ኣብቲ ዝነበርናዮ ቦታ ትፀገምና ሓደ ካብ ኮነ እቲ ዲስኢንፎርሜሽን ሕጂ ዲስኢንፎርሜሽን ዝሓለፈ 2 ዓመት እንድሕሪኻዮ ብጣዕሚ ብዙሕ ዲስኢንፎርሜሽን ኢና ርኢና ንኸማነይ ኣየናዩ እቲ ናይ ብሓቂ ዜና ንክትኣምኖ ዘየጠራጥረካ ምክንያቱ ብዙሕ ዩቱብ ቻናላት ተኸፊቱ ብመን ዝወፅእ እዚ ዲስኢንፎርሜሽን ትብልዮ ዘለካ ሕጂ ሲ ካብ መን ጠፈነዎ እዩ ዲስኢንፎርሜሽን ብኩሉ ወገን እዩ ዘሎ ጌጋ ሓበሬታ ክትህብ ከለካ ሲ ዘየለ ነገራት ኣምፂኻ ከም ዝኾነ ጌርካ ክትዛረብ ከለካ ኣባና ብጣዕሚ ኖርማሊ ምክንያቱ ፋክት ቼክ ትገብርና የብልናን ህዝብና ከዓ ፈላልዩ ናይ ምፍላጥ ኣይናዩ እቲ ናይ ብሓቂ ዜናን ኣይናዩ እቲ ናይ ሕሶት ዜናን ፈላልዩ ንኽፈልጥ ቁሩብ የፀግሞ እዩ
تردهني جنكان دو هسبناسي ولا تن معبلات عدتات زبهالو ريخا خابز ناي ترامب أما تساتا سبعلوس بدي انفورميشن مس انفورميشن اند ديس انفورميشن حجي خمس لازخونه ብዙ ሓዊታት እዩ ዘሎ ንዑ ከመይ ጌርካ ትቃለሱ ሕጂ ኣብኡ ክትሪኦ ከለካ ገለ መለታት ሕደ በቃ ቶም ንዓኻ ኣብ ፌስቡክ ኣብ ትዊተር ክፀርፉካ ዝውዕሉ ሰባት ናታቶም ጠባይ ነታ ጓል ኢራን ዝፀርፍዋ ነታ ጓል ቶጎ ዝፀርፍዋ ፀርፊ ሕደ እዩ ዝጥቀምሉ ታክቲክ ሕደ እዩ ኩሉ ነገራት ሕደ እዩ ሕጂ ትናትና ኤክስፒሪየንስ ኩሉ ሕደ ካብ ኮነሲ ከመይ ጌርና ንዝንቃለሶ ንዑ ክትቃለሱ ከለካ ከዓ ብዝተፈላለየ ቀዳማይ ነገራት ኣለዋ ተን ሶሻል ሚድያ ካምፓኒስ ከማን ኣካውንተብል ክትገብረን ትኽእል ኢኻ ምክንያቱ ነቲ ማይኖሪቲ ግሩፕስ ፕሪቨንት ስለዘይገብርኦ ሓደገኛ ፅሑፍ ይፅሓፍ እሞ ድሓር ተገልቢጠን ሓንቲ በቃ ብትግርኛ ስለዝተፀሓፈ ሓደ ክቐትለክ ኢሉ ፅሒፉልካ ሪፖርት ጌርካ ኖ ዊ ዶንት ፋንድ እዚ ናትና ፖሊሲ ቫይሌት ኣገብርኒ ይብሉካ ከምኣታ ፅሕፍቲ እቲኣ ብእንግሊሽ ተትፅሓፍ ነይራ ግን እቲ ሰብ ኣይምፀንሐን ሸዓ ይስጓግ ወይ ይድምሰስ እቲ ናቱ ትዊት ይልግስዎ ነቲ ሰብ ይኣልይዎ ማለት እዩ ኣካውንቱ ትድምሰስ ካልኣይ ሸዓ ሓድሽ ሽም ፈጢሩ ክመፅእ ተዘይኮይኑ በቲ ሽሙ ኣኺላ እያ ሜኒ ታይምስ ከዓ ዋላታ ኮምፒተር ካትናትካ ኣይፒ ክስታይ ይገብርዎ ብሎክ ይገብርዎ ብካልእ ሽም ከምዘይ ትመፅእ ይገብሩካ ማለት እዩ ሕጂ ብዙ ኣብትናትና ማይኖሪቲ ግሩፕ ሸለልትነት ኣሎ ታለ ቋንቋታት ዓበይቲ ቋንቋታት ዘይኮነ ማለት እዩ ንዑታት ከመይ ጌርካ ትቃለሱ ሓበራዊ ክንታ ክንገብር ንኽእል እንታይ ትናትና ኤክስፒሪየንስ ካብ ዝተፈላለዩ ማሕበራት ነይሮም ብዛዕባ ናይ ከምስታት ኣፍልጦ ዝነበሩ ጠበቃታት ነይሮም ብከመይ ክሕግዙካ ክእሉ ናይ ዝተፈላለዩ ነገራት ምሻለካ ልዒልናስ ኩላትናስ ናትና ፀገምና ሓደ ካብ ኮነ ከምዚ ንሳቶም ነግሩሃ ንሕና ብከምዚ ኢና ሓሊፍና ንስኻትኩም ከምዚ ክገብሩ ትኽእሉ እዮም ኦፍኮርስ ምክርታት ትቀያየር ኢኻ ግን ብዓቢኡ እቲ ሓበራዊ ንሕናስ ሓደ ስምምዕ ሒዝና ካብዚ ክንወፅእ ኣለና ተባሂልና ኣብ ሳልሳይ መዓልቲ ኩላትና በቲ ዝወፅእ ክስታት ተሰማሚዕና ኢና ወፂና ማለት እዩ أبي بتصحك أنا ريو حدش نجاريو إذاعة إرينا صوت مستقل لإريتريا أبدم سير على إرناي نازلنا كبرى تخطات التمدب مسانا ميرون ستيفانوس يا زلا ميرون حفتي زي شمك بزخل على الكلوسي عندي أبد شجرنا هبرة السبنا نزتوسعو يختك تعلم يختقوي لهم كمينا نفلت قن نوح جزي ولا أنت خم قريف كده ختي متبع لا تاكتيكي راح تغيره قريفه كون قن تخد قبرت انا حكى انا نوح عمتات يدك مكايو تي راديو نوح عمات دارك 10 3 10 4 عمات مقبار نسو بعلو كميات كام مهانوس خا بعلها تفلطو اخا مالتي مسؤول ناتي صراح قرب كابتناتاتكم زخبلو زنبره مصاب شجر زلو سبعات خات الزارب الانترفيو راح يكون نسخاتكم انترفيو غيركم تزاريبكم كتودو خلكم انا خا تسب زدول لي انترفيو غير ود راح يكون صقمو خفت حلو يلي يزدول لي زلو نو تزعبي صراحتي بدحرتي انترفيو زمصيو مالتي هجي كمزي ننوح غزي ننفسي غزي هبي يفلطن دقاي غزي هبي يفلطن ብዙሕ ክስታገሩን ማለት እዩ ኣፌክት ገሩን ሕጂ ነብስኻ ነግረካ ሕጂ ኣኽለክ ክብለካ ከሎ ነብስኻ ክትሰምዐለካ ሰው ከምኡ ገይረ ማለት እዩ ከዕርፍ ነይሩኒ ዕሪፈ ከዓ ትብድሕሪኡ ናብ ሪሰርች ናቶም ምሻለካ ንዓመታት ልዕሊ 10 ገለ ዓመት በቶም ኣብ ኣሕዋትና ስቅያት ዘውርዱ ዝነበሩ ሰባት ስቅያት ናይ ኣሕዋተይ እንዳሰማዕኹ በኺኤ ማለት እዩ ኣድኪሙኒ መጨረሻ ምብካይሲ ይኣክል በቃ ድሕሪ ሕጂ ካብ ዝበኪ ኣነ ነቶም ንዖም ተሳቂዩ ዘለዉ ንዕኦም ብዝተፈላለየ መገዲ ብዛዕባኦም ማፅኒዐ ንዓ ዝትሕዘሎም መገድታት ክፈጥር ኣለና ብምባል ዳሓለፈ 3 ዓመት ዳርጋ ናብኡ የሕሊፈዮ ማለት እዩ ብከምኡ ከዓኒ ፅቡቅ ሪዛልት ተራእዩ ብዙሓት ንሕዋትና ዘሳቀዩ ነበሩ ከዓ ተኣሲሮምን ናብ ፍርዲ ቀሪቦም ኣብ ሰዓት እዚ ይርከቡ ኣለዉ ማለት እዩ ሕጂ ትስራሕቲ ኣክቲቪዝም ናተይ ጥራሕ የቀይረዮ እምበር ክስታይ ኣይኮነን ከምኡ ናብቲ ናይ ቢትኮይን ትምህርቲ ኣብ ዝተፈላለዩ ቦታታት ገለናዊታት ከዓ ፎካስ ገይረ ንሱም ባዕሉ ሂውማን ራይት ሰባት ሂወት ክቀይር ይኽእል እዩ ስለዝኣምን ኣዊታት እቲ መገደይ ጥራሕ የቀይረ ኣለኹ ተቃልስ ኣለኹ وحجي خامتا قندي نعي زتكور كلها قدايسي نزم حواتنا نحاتنا نفسد زساقي زنبورو كم أقحز الشطون زلوتون زقطقطون زقطلون زنبورو بزحت
ኣብ ፍርዲ ክበፅሑ ክኢሎም እዮም ሕጂ ናትክ ተራብዝ እንታይ እዩ ነይሩ تي ريسيرش زي تي سبتي ناي ما أثرت طرح عندي زري كان تي ما أثرت تنخ أبكون نخبت سحقن عمتات وسد سرحي توم سبات أبي قالوا مو تأفي كذا يكونس ولا بتزلوا وتفلت كاس قناتو مسرح ناتو حقنا لون كتن هاجرات قدامي نجر من هاجر يعني تسبت دليو وين تسبت دليو تسبت أبي عدي ركب تعدي 5 حن تعدي خني يسمى معك تكبر تخيل ديا أمريتا أتيا كتاتلو تفقد الله ديا نحنيتو بزي فقاد ندحر مزيوم كم تلينا يوز حساب استاتالو بزح استفلالي كومبليكيشن الو بتقدم انا قد مع 10 عامات حيزه اب كم استات اوانات اب مستفلالي لو انفورسمنت ايجنسيز اب نراخبلو وان منتايكم حبريتا هبناكم كلنا منتاي نخستو بزخلو منتاي زي اسركم ونمتاي كم زيكم كم فرستريت قبرك يرداك هو نكتاتلو لنا قناتو مسرح الو عامات مسكدن دار اخا مس مصخا مጨረሹ ግን تزبلو النبرو سلاس قبرو خا دس يبلكا مالتي سي በተሓደ ወገን ደስ ተብለካ ክትብል ትኽእል ኢኻ ግን ኢትዮጵያ ንኣብነት ኣብቲ ኣነ ብኡ ዝነበሩ ኩሉ 7 ሰባት ተኣሲሮም ማለት እዩ እንጂ 7 ሰባት ሰሩ ከለዉ እቲ ኣብ ኢትዮጵያ ስለዝተኣሰሩ ኣብ ኢትዮጵያ ስለዝነበረት ቤት ፍርዲ ላግፂ እዩ ነይሩ ክትብል ትኽእል ተረዲኻኒ እዞም ሰባት እሳቶም ብኮሚታት ተሓባበሩቶም ናይ ገንዘብ ዝቕበሉሎም ሰባት ክኾኑ ከለዉ ምስኣቶም ናቶም ተሓባበርትን ኣፈራርሕትን ከም ፍሉጣት ደረፍቲ ከይተረፉ ኢትዮጵያውያን ኣብቲ ውዳይቲ ነይሮም ማለት እዩ ሕጂ ከምዚ ኢሉ ከሎ እቲ ኤርትራዊ ስደተኛ ብዙሕ ግዜ ፃውዒት ገይረ ነይረ እስኻም ትዝክሮ ትኾኑ ቶም ክትምስክሩ ትደልዩ መፂኹም ረኸቡኒ መገዲ ክሕብረኩም ኢለ ብዙሕ ግዜ ፃውዒት ገይረ እንጂ ብዙሕ ናቶም ግዳያት ዝኾኑ ሰባት ይድውሉ ነይሮም ማለት እዩ ደው ኢሎም ግን ትፍርሖም እንታይ ነይሩ ኣብ ኢትዮጵያ ስለ ዝኾነስ እንታይ መረጋገፅ ኣለና ሰብ ዝፅባሕ ንጎ ተወፀኸ ብግቦ ከፊሉ ተወፀኸ ከም ዝተኾነ ኩሉ ሰብ ዝፍርሕ ነይሩ ካልኣይ ነገር ቀሊል ጉዳይ ኣይኮነን ንስኻ ኣብ ኢሮጳ እንዳነበርካ ሓድሽ ስደተኛ ኮንካ ተምሃራይ ክትኮን ትኽእል ስራሕ ክትኮን ትኽእል ስልካ ቀሊል ኣይኮነን ብድድ ኢልካ እስከ ከይድ ክስተኽብል ምስኪረ ክመፅእ ትብለሉ ጉዳይስ ኣይኮነን ሕጂ ኖርማሊ ካልእ ዓድታት ንዓኻ ይኸፍላኻ እየን ከፊለን ኤር ቲኬትካ ናብታ ዘውፅኻ ውፃእሲ ይምለሰካ እዩ እንድሕር ብኣየር ኬድካ እቲ ናይ ኣየርካ ክስታይብለካ ናይ ሆቴል ተጥፊቕካ እሱ መልሱልካ ማለት እዩ ኣብዚ ናይ እዚኣቶም ግን ከምኡ ክግበር ኣይተኻእለን እንታይ መንግስቲ ኢትዮጵያ ባጀት የብሉን ንዓኣቶም ከመፅእ ማለት እዩ ይደልዮ ዲኸት መንግስቲ ኢትዮጵያ እዚኣቶም ክትሓዙ እንታይ ክብለካ ደሊ መሲልካ ይደልዮን ኣይደልዮን ደይኮነስ ወላ ሓንቲ ኣፍልጦ ኣይነበሮም መንግስቲ ኢትዮጵያስ ወላ ሓንቲ ፍልጦ ኣይነበሮ ኣይነበ ወላ ሓንቲ ፍልጦ መን ምዃኖም እዚኦም ሰባት እዚኣቶም ገለ ፈልጦም እዮም ክትብልና ኣነ ፈልጦም እዮም ኢለ ንኽኣምን የፀግመኒ እዩ እንታይ መሲልካ እዞም ሰባት እዚኣቶም ከም ኤርትራውያን ናይ ኤርትራ ፓስፖርት ሒዞም እዮም ኣትዮም ኤርትራዊ ከምቲ ኩሉ ብዘይ ቪዛ ዝኣትዎ ንሳቶም ነቲ ናይ ኤርትራ ቪዛ ብዘይ ቪዛ ዘይምእታው ተጠቂሞም እዮም ብኸም እዮም ኣብዛ ናይ ሰላም ስምምዕ ምስ መፅኦም ንመጀመርያ ግዜ እኮ ኢትዮጵያ ካኣትዉ ጀሚሮም እዞም ሰባት እዚኣቶም ቅድሚኡ ዝኣትዉ ነይሮም ካልኦት ቶም ኣብ ኢትዮጵያ ኮይኖም ሰምሰርቲ ዝነበሩ ብዙሓት ነሲና ዝሰዱ ዝነበሩ ኣብ ኢትዮጵያ ኮይኖም ብዙሕ ሰባት ፊኦም እዮም ሕጂ ኣብቲ ግዜ እቲ ብዙሕ ግዜ ሓበሬታ እንታይ ሞ ተዘይተጋገሲ 46 ሰባት ነይሮም ኣብቲ ውሽጢ ሬፊጂ ካምፕ ኮይኖም ሰብ እንዳጋገዩ ነሲና ዝሰዱ ዝነበሩ ማለት እዩ እንጂ ስጋዕቲ ናይ ዝለዓለ ኣካል ናይቲ መንግስቲ ብካልኦት ዲፕሎማት ዝኾኑ ሰባት ገይረ ትመልእኽቲ ከም ዝበፅሖም ተገይሩ ማለት እዩ ኣይበፅሐና እንከይብሉ መታ እዚኦም ከምዚ ዝኣምሰሉ ሰባት ኣብ ከምዚ ሬፊጂ ካምፕ ከምዚ ኩሉ ሙሉእ ናታቶም ኣድራሽኦም ከይተረፈ እቲ ሓበሬታ ተሰዲዱሎም ማለት እዩ ኣስቂጦም ሕጂ ብድሕሪኡ ሓደ ፍሉጥ ዕሉል ዝኾነ ንክንደይ ሰባት ናብ ሲና ዘስገረ ናይ ኣንገሶም ወጃሃይ ኣሎካ ማለት እዩ ናይ ኣንገሶም ወጃሃይ ክንደይ ዓመት ሓበሬታ ተሓቢርዎም ኣስቂጦም ድሓር ግን ብካልእ ብናይ ፖለቲካ ጉዳይን ብካልእ ሓዋዊሶም እዮም ነቲ ሰብ ዝኣሲሮም እምበር ክሕበሩ ከለዉ ሕጂ ኣብኢታት ነይሩ እንድዩ ናይዚኦም ሕጂ ግን ንዛረብ ዘለና እንድሕር ናይ በዓል ኪዳነ ናይ በዓል ወሊድ ናይዞም ናይ ሊብያ ናይ ሕጂ እዋን ስለዝኾንና ንዛረብ ዘለና እዚኣቶም ብናይ ኤርትራ ፓስፖርት ዝንቀሳቐሱ ስጋዕ ቅድሚኡ ናብ ሱዳን ናብ ኡጋንዳ ናብ ዱባይ ዝመላለሱ ዝነበሩ ምዛ ናይ ሰላም ምምፃእ ኤርትራዊ ብሰላም ናብ ኢትዮጵያ ከኣቱ ተገይሩ ማለት እዩ ወላ ሓንቲ ቪዛ ማየድለይካን ስለዝኾነ ክመፁ ጀሚሮም ዓብ ዓዲ ምስ ረኣይዎ ብዙሕ ህሳቶም ከዓ መብዛሕቶም ትዘእዎ ገንዘብ ኣብ ኮሚታት ኣብ ፌስታ ወዲ ፌስታ ኣብ ቁማር ኣብ ኣንስቲ እዮም ዘጥፍእዎ
أقوم نجار يكون نستأفئت جنزب مالتي خمس لزغنة نخمو نفستايلهم يمشون نخندوري لهم يمشون قال يوم كماركت صوتي لهم يمشون قال يوم كستو درافاي كده ريفيس لستبالة نس درافاي كروخ لهم يمشون ببناتهم كستايلهم قنتي هوتهم داركا تمساسالي كلاتهم تمليسكا بزعبهم نختفلت معاتهم تفلتهم نبرو بعدز نبرو تيها خطركبا بسدتنياتات بقوم لحلفون دار خبكا نساتهم حبريتاتات كبدك عدهم كابتن زبوطا مسي ما بكم زفلت يبلكا تحد حدث نوح جيزي زوسد ريسيرش نعمتات ككاتاتلهم ስለጸናሕኩ ከስታይ ኮይኑ ማለት እዩ መጨረሹ ንሪኦ ከምቲ ትፈልጦ ኺዳነ መጨረሻ ካብቲ ቤት ፍርዲ ሃዲሙ 10 ሚልዮን ብር ከም ዝኸፈለ ይፈልጥ ናብ መንሰብ ከማን ተኸፊሉ ምፈልጥ ሰብ እዚ ሃዲሙ ዘይኮነስ قبة خفيل وصي مالتي أوطيمو እዩ هو تردي በቃ ወነ 10 ሚልዮን ተኸፊሎም ክዳን ፓኖን ገለና ቀሚጦምሉ ፍትሻ ነቲ ሓላዋይ ክሸይን ኢሉ ካብቲ ቤት ፍርዲ ወፂኡ ክዳኑ ቀይሩ ባኑ ገይሩ ወፂኡ ኸይዱ ካብቲ ቤት ፍርዲ ብዘይ ገለ ሽግር ምስቲ ዋርድያ ዝሕልዎ ዝነበረ ማለት እዩ እጂ ዝተሰርሐ ስራሕ እዩ እንት ሰብቲ ከምቲ ትረኣኻዮ መንግስቲ ሆላንድ ኣብ ሰዓት እዚ ይደልይዎ ኣሎ ንዕኡ ሓበሬታ ናቱ ኣድራሻ ናቱ ዝሃበ ሰብ ከዓ 20,000 ዩሮ ይኸፍልዎ ምዃኖም ከዓ ምስኡ ሪዋርድ ወፂሎ ማለት እዩ ናይ ወሊድ ከዓ ጨማ ሓሊፎም ወሲዶሞ ናብ ሆላንድ ኣትዩሎ ማለት እዩ ከምኡውን ትዝክሮቱ ኮንካ ብዙሕ ግዜ ኣብ ኢንዶኔዥያ ኣሕዋትና እንዳሰንደወ ኣብ ዝተፈላለየ ቦታታት ብዙሕ ተሳቒዮም ነበረ ምሳይም ተዘራሪቡ ፈልጥ እዩ ትዝክሮ ትኸውን ኢኻ ምክንያቱ ናተይ መደባት ኤዲት ትገብር ትሕግዘኒ ስለ ዝነበርክ እንጂ ንሱ ክስታይ ነይሩ ማለት እዩ እሱ ሕጂ ናይ ሆላንዳዊ ዜግነት እዩ ነይሩ ከም ተዝክሮ እሱም ካብ ኣምፅኦም ወሲዶም ኣምፅሞ ብሆላንድ እሱም እቲ ቤት ፍርዱ ተኻይዱ ማለት እዩ ከምኡ ናይ ወሊድ ቤት ፍርዲ ኣብ ሰዓት እዚ ይካየድ ኣሎ ካልኦትም ዝመፅሉ ካብ ኬንያ ካብ ካልእ ቦታ ካብ ብዙሕ ዝተፈላለየ ቦታታት ኣብ ሱዳንም ከምኡ 1-6 ሰባት ኣለዉ ኢሎም ከምዚ ፀኒሑ ብለካ ከምዚ ዝመስልቲ ዝሓለፈ 3 ዓመት ምስኡ ኣብዚ ዓመት እዚ ከዓ 2022 ፌሎውሺፕ ረኺበ ማለት እዩ ምስ ዶክተር ትምኒት ገብሩሰርሕ ኣለኹ ኣብ ዲስተርብ artificial intelligence research so ካብዚ ወርሒ እዚ ወርሒ 1 ጃንዋሪ 2022 ኣትሒዛ ከዓ እቲ ናይ ትምኒት ኢንስቲትዩት ናታ ሪሰርች ኢንስቲትዩት ኣብኡ ናይ artificial intelligence እንድዩ እንታይ ትገብር ኣለኹ ብኡ ከይትብለና ከዓ ከይበልካ ንኸላ ብዙሕ ሰብ ከምኡ ዝብለኒ ኢንተሊጀንስ እንታይ ዘራኸበት ገለ ከይበልካ ከላ ያ نعم ብዙሕ ዝገርመካ ብዙሕ ቴክኖሎጂ ኣብቲ ናይ ስደተኛታት ንስደተኛታት ዝጎድእ ቴክኖሎጂታት ኣሎ ንዑታት ሞስሊ ብዛዕባ ሪሰርች ዝገብር ማለት እዩ እቲ ያኒኔን ንኣብነት ኣብ ሊብያ ጠጠው ከብሎም ከሎ ዝኾነ ክስታይ ኣለዎ ናይ ኤአይ ድሮን ኣለዎ ነቶም ሰባት ሲኢሉ ኣብ ሊብያ መሬት ሊብያ ከለኹ ናብ ኢንተርናሽናል ማይ ከይተንከፉ ከሎ ክስታይ ገብርዎም ማለት እዩ ነቶም ናይ ሊብያ ኮስት ጋርድ ደው ኢሎም ኣብዚኣ ይወፁ ኣለዉ ንዑ ጠጠው ኣቢሎምሎም እቲኦም ከዓ ጠጠው ኣቢሎም ሕጂ እዚ ንከምዚታት ነዚታት ፈሊጥካ ብዛዕባ ሪሰርች ምግባርን ነቲኦም ካምፓኒታት ከዓ ሓሳባቶም ንኽእይሩን እቲ ኮሚታት ዓይነት ኣሰራርሓ ጠጠው ንኽብል ሬዝ ኣዌርነስ ምስኡ ከዓ ፅባሕ ንግሆን ብዙሕ ነገራት ይጠቅም ማለት እዮም ዶኩሜንቴሽን ኣብኡ ኣብቲ ናይ ስደተኛ ጉዳይ ዘሎ ስቲል እቲ ስራሐይ ንምባል ኢለ ተረዲኒ ሜሮን ሕጂ ናብቶም ነዞም ምህዳን ናብቶም ሰንሰርቲ ክጠቕስለይ ፀናሕኪ ብዙሓት ካብኣታቶም ኣብ ቤት ፍርዲ ቀሪቦም ኣለዉ ሓቂ ድዩ ካብቲ ፈቲሽኪ ዝረኸብክዮ ንኣብነት መንግስቲ ኤርትራ ወይ ብሓፂሩ ሲ ላዕለዎት ኣባላት ናይ መንግስቲ ኤርትራ ካብ ጀነራላት ገለመለ ጀሚርክስ ኢድ ኣለዎም እዞም ሰንሰርቲ ይዋስኦም ሓቂ ድዚ ዋላ ፌክ ንሱ ደሞ ኢድ ከም ዘለዎ ንሱ ደሞ ኣዝማድካ ከመኢሎም ወፂኦም ኣዝማደይ ከመኢሎም ወፂኦም ክፍላትና ንፈልጦ ኢና ማለት እዩ ንሓደ ኮረኔሎ ንሓደ ገለ ከም ዝኸፊሉ ብመኪና ካርቱም ኣብፅሕኒ ወይ ስጋዕዶ ብኢትዮጵያ ኣብፅሕኒ ኣብዚ ናይ ትግራይ ውግእ ምስ ጀመረ ከዓ እዚ ድሕሪቲ ምስተዋፃፀሮ ኣብዩ ንመቐለ ምስተዋፃፀሮ ካብ ኣስመራ ስጋዕ መቐለ መገዲ ሓሲሩ ገና ዝያዳ ዝበዝሐ ሰብ ሽዑ ይወፅዩ ሕጂ
بخمي تجبتن ختركب إذا أمبر كبيد of course إذا لون فرع إذا منجست إيرترا راح يكون إذا منجست السودان على إذا منجست إثيوبيا على إذا كل منجست تاتر مالتي حلفتوت بزي حلفتوت ولا حدا سماجلر كاتن نافت حدا سبتن قصاص هيكلن مقد زي تريلو سبات اللهم ذكالا خلولهم سبات اللهم قبل بيا مس بصحكها هم جنرالاتن قالن انديم نعاتهم زكاتاتلو زكالا خلولهم انتم تشرحوا من مالتي هجسي السوس قالو طرح انتايو تجبطي حيسكا كتزارب ስለዘለካ ነተጨብጥ ግን በከመይ ትረክቦ ብሰብ ዝበለካ ጥራሕ እዋን ከምዚ ከፊለ ጥራሕ ዘይኮነስ ምስኡ ከዓ ጨብቲ ከተሰነለካ ሕጂ ኣብኡ ኢኻ ትፅገም እቲ ጨብጢ ንክትረክብ ወይ ከዓ እቲ ስደተኛስ ዝኸፈሎ ነቲ ታሕቲ ዘሎ ኢዳ እምበር እቲ ልዕሊኡ መን ኣሎ ንዑ ይትፈልጥን ኢኻ ከምዚ መብዛሕትኡ ኤርትራዊ ስደተኛስ ኣብ ሲና ነቲ ዝቕጥቅጦ ነበረ እቲ ኣነ ዋናኹም ዝበሎ ጥራሕ ይትፈልጥ እምበር እቲ ናይ ብሓቂ ሰብኣይ ንዓቶም ዝገዝኦም ዝሸጦም ዝለወጦም ሽሙ ናይ ብሓቂ ሽሙ ይፈልጥዎን እዮም ብዙሕ ኣፍልጦ የለን ኣብ ሊብያ ከዓ ከምኡ بناي كستو مجد حليفة بناي كستو مجد حليفة إخذ تسمع ده أمبر تيم إرترانا مركب ززوروا تيم إرترانا هنا بحر زأتوها تيم ناي ليبيا حلفتوتن قالن يمنعها تي إرتراوسي خبتا ناتو مزرعتها ويرهاوس زلا خب أي واتسني أبقى خينو بتنا بحق ترم سماجلر ساخونم فيكسرز يوم زبحالو بتحكي بتنا بحق ترم مخنيات سماجلر مجد خب حد بوتا نبت حد بوتا زبط حكايو زي أتوم جن أما ساعتيهم نتي تب السودان زلوا يسدلهم ساتهم كأنا ليبيا زلوا نتا مركب زدلوا واقل الليبياوين حلفتوتو نعاتهم زدلوا لهم مالتي كأول السونات خفليت على لوت عاتهم ناتهم خفليت على لهم مالتي حجي السوق تزحزنا كم مخنياتهم نساتهم نبتا مركب كمان من تعينت مركب سدوا ملح وعاتهم كمان يفلتون يمسل خيدهم زي وانت هتا مركب تعلت دي هتا مركب تأكل دي أنا حمش تميت زبل سبيل طم عربك ድንጋጽ ዝበሃል የብሎም ናቲ ጽልጽለም ቆርበት ብኡ ምክንያት ካስታ ይኾኑ ማለት ኣይ ግድሾምን ወሰም ገንዘቦም ጥራሕ ዝግድሾም ሜሮን ሓፍተይ ኣብዚ ሰዓት እዚ ናይ ዓለም ኩዕሶ ፀወታ ትከታተል ትህሉ ትፈቱ ዲ ኩዕሶ ጸኒሐ ያ ፈቲ እግድ ብዙ ግዜ ብለኝ ደሓና ናብ ካለ ከይከድኪ ናበይ ክመፀክ ደልየ መስለኪ ከም ተጣባቂት ሰብኣዊ መሰላት ሕጂ እቲ ዋን ላቭ ዝብል ሳይን ንኸይገብሩ ተኸልኪልና ኢልካ ክንደይ ዘረባታት ይስማዕ ዘለካ ብዛዕባት ኩዕሶም ብዛዕባት ስፖርትን ከማንዚ እቲ ዝያዳ ዕላልን ዘረባ ናብዚ ንሰምዖ ዘለና ቀጠር ንኣብነት ሰብ መሰል ወዲ ሰብ ከም ዘይትሕሉ ካልእ ተሪፉስ እዚ ዓይነት በብዓይነቱ ሕብርታት ዘለዎ ካናቴራ ሰብ ንኸይክደን ኢልካ ብዙሕ ኢና ንሰምዕ ዘለና ኣብዚ ነዚ ክትሰምዕ ከለኻ ስኻ ሕጂ ትድግፍዮ ዶ ዋላ ዘን ኤውሮጳውያን ናተን ገዲፈን እየን ናብ ካልእ ዘተኩራ ዝጥምታ ዘለዋ ምክንያቱ ስደተኛታት ብመርከብ ክመፁ ከለዉ ምእንቲ መሬቶም ከይረግፃ መሰሎም ተጋሂስዎም ምሽ ገሊኦም ክሳብ ዝጥሕሉ ከለኸልዎም ኣለዎ ሚልዮናት ከፊሎም ከመይ ትርእዮ እዚ እሱቲ ናይ ኤውሮጳውያን ኣሜሪካን ሂፖክራሲ ዝብሉ ኣነ ምክንያቱ ክንዲ ሰባት ቀጠር ቀቲላ እሞ ክንዲ ሰራሕተኛታት ኣብኡ ስለዝሞቱ ኢልካ ብናይ ሞራል ወይ ብዛዕባ ሂውመን ራይትስ ሌክቸር ክትገብር ናይ ስደተኛታት ገዲፍካ ጥራሕ ማለት እዩ ተሳቶም ዘዕነው ዓድታት እንድሕር ፀብፂብካ ሳቶም ዝቀተልዎ ሰባት ሙሉእ ዓለማት እንድሕር ፀብፂብካ ምሻለካ ይስሐቀካ እዩ ከምዚ በቃ ስሕቆ ጥራሕ ከንታይ ማ ዘይፎርድ ናይ ብልቦም ደም ኢልካ ትብል ኣብ ኮሚታት ማለት እዩ እቲ ኣታክ ናብ ካታር ይግባእ እዩ ተልካኒ ወይ ይግባእ አንፈራቃል ምክንያቱ ፀቃጢ መንግስቲ እዩ መሰለ እቲ ታዲት ዝበዝሐ ሰብ ለካ ናብኡ መፅእ ኣለኹ ሰርሕ ኣለኹ ከምዚ ኸውን ኣለኹ ግን እቲ መሰል ዝደሊ ሰብ ክስታክብል ኣይክእልን እዩ ኦኬ ሃይማኖቶም እዩ እምነቶም እዩ ኣብኡ ኣይኮንኩም ትመፅእ ዘለኹ ማለት እዩ ሕጂ እቶም ኤውሮጳውያን እቲ መስተ ኣይሽየጥን ይብኡ ክብሉ ከለዉ ኣባል ኣብ ኤውሮጳ መስተ ይሽየጥን እንጂ ኣብዝታት ዘየድሊ ኣታክ ካብቲ ልዕሊ ንራሻ ደኣሞኒ ዝግባእ ከምኡ ኣታክ ዘይነበረ ተኣታክ በዚሕ ዶ ተኢልካኒ ብዙሕ ነይሩ ግን ይግብኦም ዲ ቀጠር ተኢልካኒ ኸ ይግብኦም ፈረቃኒ ኸ ምክንያቱ ሰራሕተኛታት መሰል ዘይብሉ መሰል ናይቲ ወዲ ቀጠረት ኣይኮንናን ጥራሕ ክንሓስብ ዘለና መሰል ናይቶም ሰራሕተኛታት ከናይተን ኩለን ዝድውላል ናብኡ ኮይነን ብዙሓት ሰራሕቲ ትዝክረ ኢኻ ብዙሓት ኤርትራውያን ኣሕዋትና ናብኡ ኮይነን ይድውላ ነይረን እቲ ህይወተን ናይ ረስዖን እያ ማለት እዩ ኣብ ቀጠር ኮይነን ዝድውላ ነይረን ብዛዕባ ኣተን ስለዝኾነ
أها of course ሕጂ ክስታይ እዩ እዚኣ ወርልድ ካፕስ ብጣዕሚ ከባድ እያ በቲ ሓደ ወገን ማለት እየ ምሽ ኣለካ ቀዳማይ ነገር እታ ከመይ ኢሎም ረኺቦማ ንሳቶም ከኽርኽዋ ክእሉ ነይሮም ኣብኡ በፂሕ ከዓ ኻ ትመፅእ ማለት እዩ ካብኡ እንድሕር ጀሚርና ስታ ብኸመይ መፅያ ንስታ ኸማነ ብግቦን ብገለን ከም ዝመፅእ ዓለም ሙሉእ ፈልጦ ማለት እዩ ማለተሲ ንዓለም ሙሉእ ክፅሓፍ ፀኒሑ እዩ እቲ ናይ ፊፋ ኤክስፖዝ ምስ ወፀ ዝኩሉ ነገራት ካብኡ ካብቲ ናይ ቀጠር ዝጀመረ እዩ ምስኡ ኣብ ዝቐረበ እዋን ኣብ ኔትፍሊክስ ብዛዕባ ፊፋ ዝወፀት ፊልም ኣላ ዶኩሜንታሪ ፊልም ማለት እዩ ኣብኡ እቲ ታሪክ ክትሪኦ ከለኻ ተሓረቕ ኢኻ ምሽ ኣለካ ልክዕ ከም ዲክቴተርሺፕ እዩ እቲ ፊፋ ባዕሉ ነታ ዓዲ ነታ ፊፋ ራንክ ገብራ ፀኒሑ ከምዚ ዓድና ኢሳያስ ራንክ ገብራ ዘሎ ገይሩ ማለት እዩ ሕጂ እቲ ሰራርሖም ሪኢኻ እቲ ኣወሃህቦኦም ባዕሉ ብልክዕ መገዲ ዝመፀ ኣይኮነን ኢለ እየ ዝኣምን ኣነ ምስኡ ከምቲ ዝበልኩኻቲ ናይ ብዙሕ ሰባት መሰል ዘይምህላው ነቲ መሰል ጥራሕ ነቲ ዝበዲ ዜጋ ምዃን ዜግነት ዘይምሃብ ሰራሕተኛ ኮንካ ጥራሕ ክትነብር ተዘይኮንካ ናይ ስደተኛ ዘይምዃን ኣሎ ብብዙሕ ክትፅብፀብ ትኽእል ኢኻ ዋላ ነቶም ገይ መሰል ዘይምሃብ ببزح وانات نتي ولا نتي كينغدوم اندحر كريتسايز ጌርካ ኣብ መሰርት ናብ ገለንካ ጋጥመካ ክእል እዩ مش علىك جسيك اللي العدس ኣይኮነን ሕጂ ክሪቲሳይዝ ምግባር ንዓቶም ብኦም ፊፋ ቦይኮት ክግበር ይግብኦ ይግብኦም ፈረቓን ምክንያቱ ፊፋ እንታይ ክገብር ፀኒሑ ነቶም ዲክታተራት ኣብ ዝተፈላለዩ ዓዲ ግቦ እንዳተቐበለ ነቲ ናታቶም ኢሜጅ ኣምፂኻ ዓለም ሙሉእ ክሪኦም ኖርማላይዝ ንምግባር ኣብዛ ናይ ፊፋ እዚኣሲ እንድሕር እቲ ኦፕኒንግ ሴሬሞኒ ኢኻ ነርካ ትኾንካ ብጣዕሚ ሓሪቓ ኣነ ኣብኡ እቲ ናይ ኪንግ ናቶምን ኤምቢኤስ ኮፊ سعودية خاطر إخلا هاو تحرق مالتيو مغنياتي نزي نورمال تقبل زلوا فيفا تردين جمال كاشوغي أبر بعد عمل زي أكل كيزي تحراريدو كم كستاي تقراريدو نفسه أسكع حجريسو زي ترهب حونا خمزتات فتيمكاس تقلبيت كا فيفا بقابتي علم مولو زريئك بوتا خوفيلكا هم ولا حنت يقبركا استهتبلك لها فيفا نزوم ديكتاتورات زياتهم نورمالايز قبروا مالو هجيبو هو غنزبي وميرون حفتي I should boycott ايوا اندي وغن ستيل مش علىك ناي كعسو طرحي هو نيرو نعاتهم نورمالايز كون يقبوني نيرو الى امن انا أبزي حزنني بتحرو جنكا كما فقريت كويس متى كا يريني ختبل كا يخبدك قم تجب بويكوت كجبرو كبأني جن ودي بتعمي ناي كويس تقولوا لزخنة مش علىك بأواري حتى حزنا إنا هذا الدالوت أنا إحنا make sure تأكيبل كم زي أختنا make sure كم زي أختر لون ده بلا بزح تزادات نيرو سو ناي فاميلي كذا هتحلفوا لزخنة هذا سيبلك بتحرو جنة إذاعة إرينا صوت مستقل لإريتريا لا الغل ميرون حفتي جزير رخيب كمسدك أخو عصو غطرئي بلانجركي ورحق قديمك خسمع كلخو امان اني بطعمي يزحو قوس مهنياتو كمي كم زحلفكم ساقس لزفلت مالتي حجي من البات حصر عبيركي ميرون حفتي كابتي جمريو زي سبعو مسالات متبقى كساب حجي تماليسك كل غطرئي خلقي انتاي متسك of course كم زي تعسك فلتي هاي تعسنني أنا تعسن ولا حنت نقري لأن مغنيته مش علىك نحل نايز أصلا إننا قرنبر نحل نايز خور إننا قراي قبركون بهمو كأسينا نتحقسن إيه استايزبل مرقتي إيه ببزحة مريق كم تناتيسي نخلي يقبروا إزبل ناي بحق عدلني إيه خمسة عينة مرقها بس خدكو عدي بس خبكو إرترا وزغرا خبكو صبون بصبو قبلوني لبو مرقوني مش علىك ناي بحقي عدلني إيه ግን ኣብዚ ዝሓለፈ 2 ዓመት of course ተተዓዛዘብ ኢኻ مش ኣለካ ምሳኻ 18 ዓመት 19 ዓመት ሙሉእ ምሳኻ ቃለሱ ዝፀንሑ ተገልቢጦም ሕጂ ዳርጋ ናይቲ ስርዓት እዮም ወላ ናብቲ ስርዓት እዮም ተመሊሶም ተቐይሮም ይስንብድ ማለት እዩ ብሕልፊ ኣብቲ ሶሻል ሚድያ ነዊሕ ግዜ ስለ ዘይነበርኩ ብሕልፊ ፌስቡክ 2 ዓመትን 4 ወርሒ ዝኸውን ወፅአ ነይረ ካብቲ ፌስቡክ ሕጂ ብኡ ملسكات سنبد مالتي هون ذا عينت مقلبات رأي فلتني مالتي بكل وجن يزبلك حدا وجن حلف نبح غدت حدا وجن كحلف فديس أما أكل سبت ساينو مالتي داي إرتراوي درجات الرسيع وغيني يسمعني مش على كان بزعوا إرترا مزراب كديفنايو أنتي قد داي سدتني درجة مش على كه فح زبالة غينو
ጥርኑፍ ዝኾነ ነገራት የለን يحزنካ እዩ ትዘለናዮ ኩነታት እቲ ኣካይዳ ዘይኮነስ እቲ ዘለናዮ ኩነታት ኣብዚ ሰዓት እዚ ክንበፅሕ ኢልና ኣይትፅበዩን ኢኻ ማለት ዝኽእል ቃልሲ ተገይሩ ንቅድሚት ክኸይድ እየ እንዳበልካ እዚ ሰላም መፅኡ ከዓ ብዙሕ ፀገም መፅኡ ትግራይ መፅኡ ብዙሓት ታሩ ጠፊኦም መሳኪን ዝካ ሕጂ ጠፍኡ ኣለዉ ይሕዋትና ከዓ ምስኡ ከዓ ጠፊኦም ኣብ ዘይውግእና ኣትዮም يحواتناتهم سدتنياتات تهايوم يبلنا نفس ساعات زي مشان لك أتي نصر تكون حبريتها بتي كم زخينا مبلغها بتي كم زخينا مبلغها نصر حبريتها سقعد جيب ساعات زي لن قبل ليبيا إيرترويان سقعد جي ساقيلو هبطل تشحن 10 شوعات ناتحيزهم تم سايز راهو بالنور سقعد جيب ليبيا له مساكين بإسر بيتنا بقلني بالي له فقدوا إيرتراو بتقراينا بدي سابان زنبرها ديمونا بيوغاندا ناب سودان እንዳኸደ ትመጭወይቲ ኤርትራውያን ብጣዕሚ በዚሑ እቲ ቀደም ንሕና ናይ ሲና ካብዚ ዝኸፋእ መፅን ንብሎ ነበርና ካብኡ ዝኸፋእ መፅኡ ምክንያቱ ኣትሊስት ሲናስ ብቴሌፎን ደዊሎም ወድኻ ቅጥቅጡኻ ከለዉ ስምዑኻ ነይሮም ኣብ ሰዓት እዚ ግን ንወድኻ እንዳቀጥቀጡ ደቅኻ እንዳገፁለን ከለዉ ቪድዮ ቀዲሖም እዮም ዝሰዱልካ ብዙሕ ቪድዮታት ንኽትሪኦ ብጣዕሚ ዘስካሕክሕ ቪድዮታት እዩ ዝመፀኒ ዝካዕ ሰዓት እዚ ትስንብድ ኢኻ ማለት እዩ ከምኡ ልክዕ ሕጂ ግን ዘፍርሐካ ነገራት ናይ ሊብያ እቲ መጭወይቲ ከም ናይ ሲና ይኮይኑ ዘሎ مش ካብ ሱዳን ብዘይ ድሌቶም ጨውዮም ንሲና ወስድዎም ነይሮም ሕጂ ከዓ ካብ ሱዳን ብዘይ ድሌቱ ተጨውዩ ኤርትራዊ ናብ ሊብያ ዝኸይድ ዘሎ ኣብ በረኻ ሒዞም ሽዑ 10,000 ተዘይኩም ናይ ንፍርሞም ይናብሉ مستخفلهم كا ده يطفو سبات له 3 ወርሒ ዝኸውን ተኸፊሉሎም እስካዕ ሕጂ 28 29 ዝኸውን ኤርትራውያን ኣለዉ ده يطفو ኣበ ኸድካ ክትጠርዓሎም ትኽእል ሕጂ ነዚኦም ولا ሓንቲ ምክንያቱ ብሰዓት እዚ እንታይ ድዩ እቲ ቀደም ሕብረት ኤውሮጳ ኸድካ ትጠርዕ ኣብ ሰዓት እዚ ግን ሕብረት ኤውሮጳ ካብቶም ሰምሰርቲ ዶ ካብቶም ቀጥቀጥቲ ካብቶም ካልኦት ፈሊኻ ይትሪኦን ኢኻ ዋላ እቲ ዩኤን ትኾንኩም እዩ ሕጂ ከም ስለ ዝኾነ በዚ ምክንያት እዚ ወላ ሓንቲ يحزنك of course سو ኣይትብልን ኢኻ ኩሉ ግዜ ክትዛረብ ኣለካ ምክንያቱ ጥዑያት ዝሰምዑ ኣለዉ ዝሰምዑ ተዝያለዉ ትቃለስ ኢኻ ማለት እዩ ግን እቲ awareness ከም ትግቡእ የለን ተረዲኻኒ እዚ ሰሙናዊ ዝመፅእ ኩነታት ገለ ምልታት ገለ እሱታት ስለዘየለ ብዙሕ ሰብ ይጭወ ኣለዉ ሕጂ ንሊብያ መገዲ ኩሉ ሰብ ንሊብያ ክኸይድ ስለዘይደሊ እቲ ናይ ሊብያ መገዲ ሕማቕ ምዃኑ ስለዝፈልጡ ሓንቲ መገዲ ብቱርክ ገይሩ እዩ ሰብ ዝወፅእ ንቱርክ ንኽትከይድ ግን ፓስፖርት ከትለይካ እዩ ፓስፖርት ንኽትረክብ ቅድሚ ሕጂ ውሽጢ 3 ወርሒ ነርካ ፓስፖርት ትረኽቦ ኣብ ሱዳን ኮንካ ኡጋንዳ ኮንካ ኬንያ ኮንካ ካልእ ሕጂ ግን ዓመት ገይሮሞ እቲ ዓመት ክፅበ ስለዘይደሊ ስደተኛ ናብ ጁባ ተኸይድና ኣብ ሳውት ሱዳን ግን ኣብ 3 ወርሒ ኣትህብ ዘላ ሽዑ እንታይ ገብሩ ሰምሳሪ ይቆፅሩ ማለት ንጁባ ከብፅሑ ካብቲኣ ናብቲኣ ከብፅሖም ኣብኡ ናብኡ ከለዉ እቲኦም ንጁባ ንወስደኩም ኣለና ኢሎም ናብ ሊብያ ኣበይ ፍንዎም ኣብ ኩፍራ ተታሒዝኩም ኣለኹም ይብልዎም ሽዑ ካብኡ ንድሕሪት ምምላስ የለን እቶም ስድርኡን ብጃኹም ክንከፍለኩም ኢና መለሱልና ንሱዳን ሕራ ይብሎም ይቕበሉኻ ግን የለን ድሓር ትሪፖል ዶ ናብ ሰብሓ ወይ ናብ ከምዚ ወሲድና የለና ከምዚኣ ትኸፍሉና ተባሂሉ ከዓ ካልእ ከዓ ናይ መገዲ ከዓ ክፈሉልና ከዓ መፅእ ከዓ ከምኡ እንዳተባሃለ መገዲ ከዓ የለን ትብገስ ከፊልካ ትብገስ ኣብቲኣ ከይፀናሕካ ቁሩብ ሰዓታት ከዓ እቶም ናይ ሊብያ ሒዞም ከዓ ይመልሱኻ ማለት እዩ ከም ብሓድሽ ከዓ ከፊልካ ትብገስ መሊስካ ከዓ ክስታይ ትኸውን ሕጂ እሱ ተስፋ ይቆርፅ እቲ ምጭዋይ በዚሑ ሰብ ዓቕሉ ፀቢብዎ ናብ ኡጋንዳ ገፁ ክመፅእ ጀሚሩ ብሕልፊት ካብ ትግራይ ዝተሰናኸለ ብኡ ከዓ ምጭዋይ ተጋጢሙ ከዓ ኣብ ኬንያ ብጣዕሚ ብዙሕ ምጭዋይ ዘጋጥም ብዙሓት ደቂ ኣንስትዮ ዋላ ኬንያ ጨውዮም ብጣዕሚ ዝበዝሐ ብሰዓት እዚ ኬንያ እዩ ኣብ ኬንያ ምክንያቱ ካብ ኢትዮጵያ ንኡጋንዳ ክትመፅእ ናይ ግድን ኬንያ ጌርካ ክትሓልፍ ኣለካ ሕጂ ከምኣ ስለ ዝኾነት ኣብኣ ይፈልጥዎም እዮም ኣብኡ ይፅበይዎም ይጨውኻ እቲ ዝሰደደካ ድሓንቲ ኮይኑ ከፊሉ ድዩ ምስኦም ተሰማሚዑ ፀካ ድሓንቲ ዘይኮይኑ ከዓ ካልእ ነገራት ከፊልካ ገለን ኢልካ ከዓ ብዙሕ ፀገማት ተሓሊፍካ ከዓ ትመፅእ ዝሓለፈ 2 ደቂ ኣንስትዮ ረኺበን ነይረ ከምኡ ዘጋጠመን ማለት እዩ ጥንሲ ከማን ዝሓዘን ካብቶም ኣብቲ ጨውዮም ናብቲ ናይ ኬንያ ተስታይ ዝበላ ካብኦም ጥንሲ ሒዘን ናብ ኡጋንዳ ኣትየን ማለት እዩ ሕጂ ከምዚስ ብጣዕሚ በዚሑ እቲ ስለዘይ ዝረበሉ ብዙሕ ስለዘይ ንርኢ እቲ ካልእ ነገራት ነቲ ሶሻል ሚድያ ዓብሊልዎ ምሻለ ካብ ከምዝታት ዘይኮነ እቲ ኣብ ካልእ ስለ ዘሎ ሰብ ብዛሓይ ንሰምዖና ኣለና እምበር ብጣዕሚ እዩ ገዲዱ ዘሎ ዝምጭዋይ ናብቲ ክኸይድ ክትብል ከለኻ ወይ ከም ዝበልካ ከዓ ኣምፃ ኣቢልካ ብዘይ ድሌትካ ንሊብያ ምውሳድ
كم قدموا يزرلو مالتي جي سويتات أويتات ستايبل تسقط عقل صبيبو استفلا لي خبيد ما قدتات انت خدخا تيكون صقمات يودق كم تناي قدم مالتي كم تاخذ شاب تبليا مقدي حماق يزولو سدت أبز ساعات زي عير بحنيو تتدلي ولوتي أوش تحقرك ممكن كم أمسوا زي كل شاب تعلبا وخزي رسعة مو ميرون حفتي بتعميق النيلي بتعميق النيلي يا أنا اللي سخن I think أبي كم زل خمانو كيف هلتني حجي ب حاجات عم مسمر سلزرخوب كوخي أمبر عجبني درجة صنع أب بوتاي تنزانيا بالكنا لغو بساعات أب تنزانيا أوكي ما أفريقيا أخذ اللهم على أجي أب أفريقيا أب تنزانيا أب أوغندا غني جينا ب تنزانيا مصي مصي زلو سمن كان أب غانا خيدي مالتي أوكي واو እንጂ ብዛ ኣፍሪቃ እዩ ዘለኹ ኣብ ዝተፈላለዩ ዓድታት ኣብዚ ቀርኒ ኣፍሪቃ ብዛምቢያ ዩጋንዳ ኬንያ ታንዛንያ ይመላለስ ኣለኹ ማለት እዩ أو هم يزبط زلها ذا وينتر كهلف كوا بقى وركتة تمليسكم يا خمانة أبز خيت الرف فرح عايت قد فيني تدلينا أخي تدلينا أخي ميرون حفتي أنا thank you بتعمي يغني لي كم كل شاب أنا بليس نوح دهاية تطفي دهاية تطفي أنا دي تفي كم وصغن ده تفي كل شاب مساك تبقى أسخت نبر أنا ديس خدوي لحجي وحجد أول ما أنت دويل كا قال أنت ما دبسي إنك تخون أنت إيه ما دبسي إنك تخون طيب لا عليك دول كالناس وي قد رغيبة يعني يا ميرون حفتي تعمي غني ما دبسي إنك تخون كل ما أبي ما هون ده حن رغيبة الله رغيبة الله نقول عارفهم كوي أيوة مسؤول قدم مهاتنا سلامتا نقولهم مسارحتي زنبرو رادي إرنا هم غاب عبيو تزعبي سلامتا نقولهم سمعتنا زنبرو سمعتي زنبرو دقفتي كلاتكم تم تحتوا لي صباح الله يغني اللي ملأختكم مبصحني حنسا زازاني وناتاني يحبرني حنسا خا يحبرني الله بتي بفيسبوك تويتر تم بتنبرو وترهبونو تغليهم بتليفونها بساعة زي ما قشاس لزله تاني شو دن قصريك دويلكم كترخوا يدخلونكم سيجنال ندحر الله سب بسيجنال كرهوا نخلي اوكي زبي ارتراها سلامتا اوكي ثانك يو اوكي ثانك يو سو ماتش تو كونكشن كم قالت راح يحقص له زلت دمص قرب دنقي لمصن له اترديك امونغو زعتو فتعم يعني لنا ميرون حفتي يا ماي بليجر ثانك يو